መንግስት ሽወደን ለበዳን ምክልኻል ተባሂሉ ሓድሽ መምርሒን እገዳን ሎሚ መዓልቲ ከምዝ ወሰነ ፍሊጡ ኣብ ሃገረ ጀርመን ንመደብ ግዴታዊ ክታበት ከምዝ ተወንዝፍ ካብ በርሊን ዝወጹ ሓበሬታታት ኣረጋጊጾም ኣለዉ ሰላም ዝኸበርኩም ተኸታተልቲ መደብ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 11 ጥሪ 2021 ዝተዳለወ መሰናዶ ዜና ቀንዲ ርእስታቶም ኣቐዲምና ከቕርበልኩም እየ ምስ ኩሎም ኣብ ስቱድዮ ዘለዉ መሳርሕተይ ምሳና ክትጸንሑ ዝዕድመኩም መሓር ብርሃም እየ ነዚ ዝሰማዕኩሞ ቀንዲ ኣርእስትን ካልኦት ዝተዳለዉ ናይ ሎሚ ዜናታትን ሒዘልኩም ቀሪበ ኣለኹ ናብ ዝርዝር ድሕሪ ዝመሰጋግሪ ተጸበይና ሰናይ ምክትታል መንግስት ሃገረ ሽወደን ሓደሽቲ ናይ እገዳ መምርሒታት ከም ዘውፅአ ሎሚ ኣፍሊጡ ኣሎ ኣብቲ ሎሚ ብመራሒት መንግስቲ ወይዘሮ ማግዳሌና ኣንደርሽን ተመሪሑ ዝተኻየደ መንግስታዊ ጋዜጣዊ ዋዕላ ኣብ ሽወደን ዘሎ ኩነታት ምልባዕ ቫይረስ ኮሮና ብግምት ብምእታው ካብ ዕለት 12 ጥሪ ጀሚሩ ንሓደ ወርሒ ዝጸንሕ ዝተፈላለዩ ማሕበራውን ናይ ምንቅስቓስ ቀይድታት ተኻይዶም ከም ዘለዉ እታ መራሒት መንግስቲ ፍሊጣ ኣላ በዚ መሰረት ኣብ መላእ ሃገር ኩለን ኣብያተ መስተን ምግብን መሸጥ ካብ ሰዓት 11 ንድሓር ንኾነ ይኹን ኣገልግሎት ንሓደ ወርሒ ከይህባ ከም ቀይዲ ተገይርዎን ከም ዘሎ ክፍለጥ እንከሎ ብዘይካዚ እውን ካብ 20 ሰባት ንላዕሊ ኣብ ውሽጢ ገዛ ናይ ምእካብ መሰል እውን ቀይድታት ተገይርዎ ኣሎ ካልኦት ከም ትምህርቲ ንዓበይቲ ምትእኽኻባት ኤግዚቢሽንን ካልኦትን ዝኣመሳሰሉ ማሕበራውን ባህላውን ምትእኽኻባት ዝምልከት እውን ኣገደስቲ መምርሒታት እገዳን እውን ካብቲ እትለብዒ ብምምዛን ሓበሬታ ስጋብ ዝወሃበሉ እዋን ከም ዝኾነ እታ መራሒት መንግስቲ ፍሊጣ ኣላ ኣብቲ ሎሚ ዝተዋህበ መንግስታዊ መግለፂ ዕላዊ ኮይኑ ከም ዘሎ ብዙሓት ዝተፈላለዩ ቀይድታት ማሕበራዊ ሕቶታት ተላዒሎም ከም ዘለዉ እውን ክፍለጥ ተኻኢሉ ኣሎ بمسرت سلطان طعنا منقسي شودن ኣብ شودن تي حدش فيروس كورونا اوميكرون بزغلطفه መንገዲ ይላባዕ ከም ዘሎ ዝተፈላልዩ ጸብጻባት የረጋግጹ ኣብ ቀርና ኣፍሪቃ ዘሎ ኩነታት እንዳተላበዐ ዝኸደሉ እዋን ኣብ عسكر ስደተኛታት ዝርከቡ ዝተፈላልዩ ቦታታት ናይ ኣየርን ድሮንን መጥቃዕቲ ብምክያድ ኣብ ልዕሊ ሰላማውያን ሰባት መጥቃዕቲ ተፈጺሙ ኣሎ ብልዕሊ ማዓስከር ስደተኛታት መጥቃዕቲ ኣየር ድሕሪ ምፍጻሙ ትካላት ረድኤት ኣብ ሰሜናዊ ምዕራብ ትግራይ ዝህብዎ ዝነበሩ ኣገልግሎት ሰብኣዊ ረድኤት ስደተኛታትን ከም ዘቋረጹ ብወግዒ ገሊጾም ኣለዉ ኮሚሽን ጉዳያት ሰብኣዊ ረድኤት ውድብ ሕብራት ሃገራት ኦቻብ መሰረት ዝበዝሖ ኣፈናዊ ሓበሬታ ኣብቲ ዝሓለፈ ዓርቢ ኣብ ሰሜን ምዕራብ ትግራይ ኣብ ከተማ ደደቢት ኣብ ልዕሊ መጽለሊ ተመዛበልቲ ብዝተፈጸመ ከቢድ መጥቃዕቲ ኣየር ብዙሓት ሲቪላውያን ከም ዝተቐተሉን ከም ዝተገድኡን ኣገልግሎት ኣጃንስ ፍራንስ ፕሬስ ከም ዝሓበረ ይንገር ኣብቲ ከባቢ ብሰንኪ ዝፍጸም ዘሎ መጥቃዕቲ ድሮን ድማ መዳርግቲ ትካላት ሰብኣዊ ሓገዛት ስራሕውቶም ከቋርጹ ተገዲዶም ከም ዘለዉ ሓቢሮም ኣለዉ ብሰንኪ መጥቃዕቲ ጉድኣት ዝበጽሖም ግዳያት ንምሕካም ዝኽእል ሕክምናዊ ኣገልግሎትን ናውትን ኣፋውስን ክርከብ ከም ዘይተኻእለ ብምግላጽ ኩሎም ተጻባእቲ ሓይልታት መሰል ሰላማውያን ሰባት ከኽብሩ ጸዊዖም ኣለዉ ኣብቲ ክልል ዝረአይ ዘሎ ስርዓት ሕክምና ዳርጋ ሙሉእ ከም ዝዓነወ ዝተገለጸ ኮይኑ ኣብ ሰሜናዊ ምዕራብ ትግራይ ኣብ ልዕሊ መጽለሊ ተመዛበልቲ ብዝተፈጸመ ናይ ኣየር መጥቃዕቲ 56 ሰባት ከም ዝተቐተሉን ካልኦት ብዙሓት ከም ዝቆሰሉን ሰራሕተኛታት ረድኤት ንኣገልግሎት ዜና ሮይተርስ ሓቢሮም እዮም መንግስቲ ኢትዮጵያ ብዛዕባ እዚ መጥቃዕቲ ኣመልኪቱ ዝሃቦ ምላሽ እኳ እንተዘየለ ብዝሓለፈ እዋናት ግን ንዕላማታት ሓይልታት ትግራይ ዘነጻጸረ መጥቃዕቲ ክገብር ከም ዝጸንሐ ክገልጽ ጸኒሑ እዩ ይኹን እምበር ብዛዕባ እዚ ዝምልከት ዝኾነ ጭብጢ ኣይቕረበን በኣንጻሩ ትካላት ስደተኛታትን ውሽጣዊ ተመዛበልትን ህፃናትን ኣንስትን ዝርከብዎም ብዙሓት ዝተጎድኡ ሰባት በአገልግሎት ዜና ሮይተርስን አጃንስ ፍራንስ ፕሬስን ስእለታት ሰነድ ከም ዝወፀን ውድብ ሕብራት ሃገራት ከም ዝሓበረ ይፍለጥ
እዚ ከምዚሉን ከሎ ትካል ሕፃናት ሕቡራት ሃገራት ዩኒሴፍ ነዚ ኣብ ትግራይ ኣብ መጽለሊ ተመዛበልቲ ዝተፈጸመ ናይ ኣየር መጥቃዕቲ ዓለም ለኻዊ ሕግታት ሰብኣውነት ዝጥሕስ እዩ ክብል ከም ዝኾነኖ ኣፍሊጡ በቶም ኣብ መጽለሊ ተመዛበልቲ ማዓስከር ስደተኛታት ዝተፈጸሙ ናይ ኣየር መጥቃዕትታት ከም ዝተቆጠዐ እውን እቲ ውድብ ኣፍሊጡ ኣሎ እዚ ከምዚሉን ከሎ ኣብ ኢትዮጵያ ካብ ዝነበሩ ሃዲሞም ኣብ ሓደ ምዕቆብ ስደተኛታት ተዓቂቦም ዝነበሩ ተጋሩ ኣደዳ መጥቃዕቲ ናይ ድሮናት ከም ዝኾኑ ዝተሓቢሩ ኣሎ እዚ ብዝተፈላለየ ቦታታት ዝፍጸም ዘሎ ናይ ድሮናት መጥቃዕቲ ኣብ ልዕሊ ሰላማውያን ሰባት ከቢድ ጉድኣት የውርድ ከም ዘሎን ዛጊት 50 ሰባት ከም ዝሞቱን ክፍለጥ ተኻኢሉ ኣሎ ከም ጸብጻብ ህዝባዊ ወያነ ሓርነት ትግራይ TPLF እንድሕር ኮይኑ ካብ ዓርብ ጀሚሩ ብዛዕባ እዚ ናይ ድሮን መጥቃዕትታት ዝተጋወሐ በቲ መጥቃዕቲ ድማ 56 ንጹሃት ዜጋታት ከም ዝተቆተሉ ክብል ሕወሓት ኣፍሊጡ ከም ዝቐነየ ክፍለጥ ተኻኢሉ ሓደ ካብቶም ኣንጻር ማእከላዊ መንግስቲ ኢትዮጵያ ይቃለሱ ካብ ዘለዉ ውጅለታት ሓደ ዝኾነ ህዝባዊ ወያነ ሓርነት ትግራይ ዝጸብጻብ እዚ ብውድብ ሕብራት ሃገራት እውን ተረጋጊጹ ከም ዘሎ ተፈሊጡ ኣብቲ ከባቢ ኣብ ናይ ሰብኣዊ ስራሓት ዝነጥፉ ሰብ መዚ ንኣጃንስ ፍራንስ ፕሬስ ከም ዝሓበርዎ ሓያል ቁፅሪ ዘለዎም ሰባት ከም ዝተጠቕዑ ብምሕባር ብኣሃዝ ክፍለጥ ዘይተኻእለ ቁፅሪ ሰባት ከም ዝተቆተሉ እውን ኣፍሊጦም ኣለዎ እቲ ትካል ዜና ብተወሳኺ እውን ካብ ትግራይ ኣብታ ዝዓበየት ከተማ መቐለ ዝርከብ ኣብቲ ዝዓበየ ሆስፒታል ንዝሰርሕ ንሓደ ክኢላ ዝተወከዘ ኮይኑስ እቲ ሰራሕተኛ 55 ሰባት 126 ሰባት ከዓ ቁስላት ከም ዝተቐበሉ በቲ ሆስፒታል ወኪሉ ንማዕከናት ዜናን ውድብ ሕብራት ሃገራትን ኣብ ዝሃቦ ሓበሬታ ኣረጋጊጹ ኣሎ ፈደራላዊ መንግስቲ ኢትዮጵያ ነዚ መልኪቱ ዝበሎ ነገር ከም ዘየለ ስጋብ ሕጂ ዝተፈልጦ ኮይኑ ዝግጅት ዝናወጽ ዘሎ ከባቢ ሰሜናዊ ክፋል ናይ ኢትዮጵያ ዝፍጠሩ ፍጻመታት ንምርግጋእ እቲ ዞባ ዓብዪ ሓደጋ ኮይኑ ከም ዘሎ ብተደጋጋሚ ክዝረብ ጸኒሑ እዩ መንግስቲ ጀርመን ክታበት ናይ ኮሮና ቫይረስ ግዴታዊ ዝገብር መምርሒ ከም ዘወንዘፈቶ ካብ በርሊን ዝወፀ ሓበሬታ ኣረጋጊጹ እቲ ምክንያት ድማ እቲ ናብ ውሳነ ንምብፃሕ ፀጊሞም ዘሎ እቲ ብዛዕባ እዚ ጉዳይ ዘሎ ናይ ሞራል ፍልስፍና ዘስዓቦ ሰፊሕ ክትዕ ከም ዝኾነ ተፈሊጡ ኣሎ ኣብ ሃገር ኣብ ባይቶ ጀርመን ምክትል መራሒ ጉጅለ ሶሻል ዴሞክራትና ዝኾነ ደሪክ ወይዝ ጠቂሱ ጋዜጣ በርሊን ደሽፔገል ከም ዝሓበሮ ትኽርክር ክሳብ መጀመርያ ረብዒ ናይ ዓመት ክቕፅል ከም ዝኽእል ተፅቢት ከም ዘሎ እዩ ዝሕብር እቲ ምስቶም ሶሻል ዴሞክራት ብልፍንቲ መንግስቲ ዝመርሕ ዘሎ ግሪን ፓርቲ ተባሂሉ ዝፅዋዕ ውድብ ከም ዝሓበሩ ተቐዳማይ ክትዕ ኣብ መጀመርታ ጥሪ ክካየድ ከም ዝኽእል ግምቱ ከም ዘንበረን ቅድም ክብል መንግስቲ ኣብ መጀመርታ ናይ ወርሒ ጽድያ ኣብ ውሳነ ክብፅሕ ተስፋ ከም ዝነበረሉ ክብላ ተኻኢሉ ኣሎ እተን ውድባት እቶም ኣባላት ናይቲ ባይቶ ሕልኖም ከም ዝመርሖም ብዘይ ዝኾነ ይኹን ቀይድታትን ሕግታትን ናይ ውድባቶም ከድምፁ ኣብ ስምምዕ በፂሐን ከም ዘለዋ ተሓቢሩ ኣሎ ልዕሊ 70 ሚእታዊት ናይቲ ህዝቢ ክታበት ከም ዝወሰደ ዝግመት ኮይኑ ልዕሊ 40 ሚእታዊት ድማ ተሳልሳይ እብረ ከም ዝወሰደ ይፍለጥ አንጻር እቲ ናይ ኮሮና ቫይረስ ዝኾነ ኦሚክሮን ቫይረስ ሓደሽቲ ዝተመሓየሹ መድሓኒታትን ተቐልጠፈ ዝመጽእ ወርሒ መያዝያ ክጅመር ከም ዝኽእል ኣተሓባሪ ክታበት ሽወደን ዝኾነ ሪቻርድ ቤሪስትሮም ንክፍሊ ራድዮ ሳይንስን ናይ ሽወደን ራድዮ ሓቢሩ ኮይኑ ግን ኣብቲ ተገሊጹ ዘሎ ግዜ እውን እንተኾነ ሽዑ ንሽዑ ኣገልግሎት መሃብ ከም ዝጅመር ግፀኛ ምዃን ዘይተኻእለ ኮይኑ ምናልባት እውን ንኻልእ እብረ ክታበት ምጽባይ ዝሓሸ ክኸውን ከም ዝኽእል እቲ በዓል ስልጣን ገሊጹ ኣሎ እቲ ምክልኻል ናይቲ መልከፍቲ ናብ ዝሓሸ ብርኪ ንምብፃሕ እንተደሊና እቲ ሳልሳይ እብረ ክታበት ዝወሰደሉ ግዜ ክነውሕ ብምግባር ድሕሪኡ እቲ ራብዓይን ዝተመሓየሸ እብረ ክወሃብ ከም ዝግበር ዝብል ሓሳብ ከም ዘሎ እውን ሓቢሩ ብተወሳኺ እውን ክሳብ ግዜ ቀውዒ ንኽደናጎይ እቲ ወቅትታት ቅድሚ ምብፅሑ ከዓ ክውሰድ እንተተገብረ ዝሓሸ ክኸውን ይኽእል እዩ ዝብል ሓሳብ ከም ዘሎ እውን በሪስትሮም ንራድዮ ሽወደን ኣብ ዝሃቦ ሓበሬታ ኣረጋጊጹ ኣሎ ከምቲ በዓል ስልጣን ኣዘራርባ እንተደኣ ኮይኑ ተሓዲሽ ክታበት ብደቡባዊ ብዝርከባ ሃገራት ነዚ ጅምራ ቅድም ስዕብ እንተዘይግበር ይምከር ዝብል ሓሳብ ኣቕሪቡ ከም ዘሎ እውን ክፍለጥ ተኻኢሉ ኣሎ ኣብ ወርሒ ሰነ
ዝወሃብ እዚ ዝተማሓየሸ ክታበት ብተወሳኺውን እትቅድም ዝሰዓበ ውሕድ ዝርግሐ ናይ ክታበት ንዘለወን ሃገራት ዘካተተ ክኸውን ከም ዝኽእል እውን እቲ በዓል ስልጣን ኣብቲ ዝሃቦ ሓበሬታ ኣረጋጊጹ تكتاتلو زلهم هارموني مديايو دحرزي حتصير تصاب كنوتات أير زسومون ناب حزرت زيناتات كسجاجروكمي سنة صلحو بوتادراو علوا خاب سلطانة زتعليت مراحيت حجر ماينمار زنبر السانسوكي نتوسخي 4 عامات كتأثر بيت فردي ماينمار كم زوسنة تحبرو زيز توسن له مخنيات بزي حقاو جباب وكيتوكي معداغان حقتات كوفيد 19 بمتحساني تباهيلو الله أبو رحلة كاتيت نايز حلف عامت دحرز تخايد علوا منقستي سوك سانسوكي درزان زخانو كستات قريبا ملا بيت محبوس ومصنحات ذكر كوينو نسانو كلهم كستات مسرت زي بلوم نايت وتادراوي حيلي خستات يوم كتبل كم زنصوغاتهم يفلت اورح تحساس سانسوكي فردي ما اسرتا تقاليلو خلت عمتات راي توصين الله منبارو ذكريو أب زمت زلوا ورحلة كاتيت ككايدو تباهيلو توتينو زنبرة مرجعات هاجر بوتادراو منقست هاجر دحرو منو وحو مراحت معراب أفريقيا قبل علم مالي قداتات مسقانهم تفليتو مالي سنبت أب أكرا غانا زتقابل زباوي قصري معراب أفريقيا إكاواس مس مالي زلوا دوبات كعدسون زتفلالو يقطباو قداتات قبل علتي وتادراو منقست عنمو سانو تملكيتو الله وتادراو منقس مالي بوغن كم قبر ملسينا يزو الساني امباسادراتو كاب عبال حقرات كسحبن كلو ناي مريتن عيرن دوبات كعدسون مخانو كم زفلتن ابلع لحقر مالي زيسعان كلو قداتات زي حقاوي غبل دما اتي الساني بتري كونين وخمزلو كاب كوناكري زي ترخب حبري ترقاقيزو أمالي بعلوا منقستي سراوي تتهاجر سلطان كاب بريسيدنت إبراهيم بوباكر كتا دحرموكو زارو هاجراو معراب أفريقيا بمالي سبيلاو منقص خملت ساوعيد كجبرة مصنحين زفلت كوينو وتادراوي جونتا مالي زمرجا أب كندي أب لكاتيت كلتشحن عسران كلتن أب تحساس كلتشحن عسران حموشن كقايد موساني وتي كاب باماكو زوزع حبريتا غليزو الله أب هاجر السودان زكايد زلو أنصار منقستي سلامة وسلفتات نمبتان حيل تتصدت السودان نتبلع لمنقست زباو تقاوم وحيل زغطل زلو تقاوم تسلفنياتات نمبتان من بعقاز تتقيمم كم زو تتقمو خاب امدور مانزو وصحابريت عرقاقزو تسلف تقاوم برئيس ختمات هاجر كارتوم زكايد زلو قوينو نايتم سلفنياتات زتوسنة سنترال كوميتي دوكاتر زبل فلت حيال وجل زركوبو قوينو عبت تقاومو بفلاي دما أبدي أورح حدار زتخايد علوا منقستي أبا قلقلت عنا فتيرو زلو صلوا أولي حوا خمزلو ينكر منغوني ديمقراسي قالسي زكايد سلفنياتات وتادراو حيلن زلو زي مسم معزغت صلو خينو تنابوتو تمليسو زنبر قدامي منستر عبد الله حمدو كاب زحلف صومن بغزاف قالو كاب السلطان مورادو زكريو فليلو خود بحبرات هاجرات السودان بولكر بيرتس كلت يوم وجنات تقراريبهم كزتي بتليفون بمزرراب نسبة سلطان السودان كم زحبرهم اتي خاب كارتم زرخبنا حبريت هالرجاك يزولهم لخبركم تقاتلتي مدبنا نحناون نلومي زتلالوه نحف شونا يزينا مدبنا بزي ودينا لنا أبز مزوز اللوربور سرعنا يزينا مدب سقاب نراخب نمكتتالكم دامسكونكو أب استوديو باسم زلو مسارحتي نمكتتالكم بمسكان أبز مزوز اللوربور سقاب نراخب نلومي دحنا مسيو